أنت يزقبر زلو أنت بلت بأجر متن سنبادة بكوفاكت أزود هرمز قول فمفتح أندا أتصلا بأجر سكر مسبلة جنا هيوت نايمك حد دول أسماء تام هبر عبري أنت يتسبيل أخي بزيد اللي تقدليت وخجبر أندا مس نايم تايق حمامي يالا الألف تندمت أتوان شفكين نفس خاد حنين سب زخون أجر فتي وبح إلو خجبر علو أمبر قال سب سلازة قدروا ترح سأن أم بمبالن نفس خا مكل خال أب حدا جاك ود وين مفتوق حلالو خوني بلون سبيلكا زت أنا حكى بنصار نسيون حماق أرمسب زأت كافتا ينبر إلو استمثل مس نيم سلسلة زي كنا كي ليقول إسكي أجري أو تنبالين أتقال أنت يتصبل أنت بلد يود حي مسكبرت بزي لبات الدفع بلا مستسالن أقاجع ما أصع خفيتا طرح غرا مسنا يغزا كدانا ندغ مسوس استقبل سلاميم كاب سلام ناب سلام صلمات بصلمات دما صعدا ነገር ዘይትርኢሉ ካይ ተረዳአክት ግን ካብቲ ካዩ ገዛ ቆርብ ረሓቀት እንታይ ትረግጸለን ምስሊ ባስ ለዘይላ ዋል ሓደ ይርድ አይነበረን አይጸንሕትን ግና ዘባር ጥርሙዝ ንከብድ እግራ ጨዲዱ መስገደፉ ኢላ ደው በለትሙ ኢዳና እግራ መስሰደደት ደም ተቀበላ ኩልምሉ ተሐወሳ እንታይ ከም ትገብር ህርበዝ ለዝበላ ደማን ዳፈሰሰ የማን ጸገምበት ጽልማት ቀባህ በለት ቁሩን ጻፊው ጽቡቅ ይሩ ናብ ልባ መስመለሳ በስም ባደ ካብት ገዛዝ ወጻት መብራናቱ በቀጽበት ፍርሃት አበላ ዋላ ናብት ገዝአ ክትምለስ እንተ ደለት አንፈት በይን ከምዘላ ስለዚህ ትፈልጥ ይሐሰቢ እዊ አነት ጉዳይ እዊ ናዊ ዝኸዱ እንዳበለት ለአል አን መንቀጥቃጥ ተሐዘቱም አብናይ ሞት መንባር ጉዳአትያ እንታይ ከም ትገብር በቃ ህርበት በላ ካብት ጥርሙዝ ዘሐር ለቦት አይተንቀሳቀሰትን ደማግና መውሃዙ አይቋረጸን ቴሌፎን ክዱላ አብ ከዛ ከም ዝገደፈታ ስለስተዘከራ አንታ ፈጣር አቦይ አንተ ይግሪካ ነሬ ካብ አዲ አውጺኻ አማኸለ ጸልማት ደው ዘበልካኒ ወርአንስ አንተ ኩኒለ ወጺ ቁርብስከ እንጀራ ናይ ደይ ዘይ ጸግብ ነበርኩ ሰብዶ በዚ ኤላማ ይንቀሳቀስ ማሐዘ ምስ ስለዝበለትን ጥራሕሲ ኩሉ ጠንጢና ከመጽ በዚ ድሌታ ምስ ነፍሳ ከተማውገት ሰብ ኩሉ ጊዜ በዚ መደብ ክንቀሳቀስ ከሎም ዝበዝሐ ጊዜ ነገራቱ ንካንቱ ብላሽ ዝጠፍ ውጽኢትናቱ ድማ ኣብዘ ተደለየ ወጥረን ጭንቀትን ይኣቱ ካብ ኮነ ተአይን ሕጉስን ህይወት ምእንታግ ተሐልፍ ቀዳማይ በመደብ ካልኦ ዘይኮነ በመደብ ከምጓዝ ከቀጽል ድማ ነቲ ተገብሮ ንጥፈታት ሰዓታት ምፍላይ ካብ ሰዓት ከንደዚ ከሳብ ሰዓት ከንደዚ ከምዘ ህገብሬ ሞባይል ሽኡብኡ ተመራህ ህይወትካ መስመሩን ከህዝን ብውጥንካ ንክትከይድ ስለዝህግዝ ብመጣ ድማ ንኩሉ ከተርከበሉ ስለዝህግዝ ዝተማዓራረይን ጥዑይ ህይወት ክትመርሕ ትኽእሊኻ እንተ ዘይኮኑ ከምዚኣ ከሰርሕልካ መደብ ኣውፂኻ ኣከንዱ ሙሉ መዓልቲ ምስ ሞባይል ትውዕል እንተ ኮይንካ ድሄርካ ኣለኻ ሞተበራበር መርኣናቱ ድማ ነዛ ምስኺን ነፍስኻ ደጊምካ ደጋጊምካ እንዳወስካ አይተዋጠራ ሰለስተ ሰኸሩ ሰባት ሕሩግ ምስ በልዋ ኣብ ሓሳብ ከላም ከም በረድ መኺኻ ተረፈት መንገብገብ ኣውፂያ እንተ ተነፍረይ ምጸለእትን ኣብ ስርዓ ክትሸይን ቁሩብ ተረፋ ገና ደሓን እተው ግድ ከይገበሩላ ገዲፎም መሓለፉ ለባል الأقل محرمة أصلت كم زي أنت أصيلا مفتو قال كم تكون سلسترد قال كتكبر أبح أبزحت موم نتينا إلى علي رقيق جاكيت مسالي أو تسعة أبكلتا جديدة نتيز دمز نبر أجرا كرو أبيلا من أسار قال استرف كسب زوجه أح معز وجزاي جبت إلى كل قسم بال حنكس اندابلت أنفتا دلك تملس اندابلت كنا بين مسيم زي تبحال سرقتي بأعفى عافينهم وسدوهم قدفوني لكوا أنت تقالست من كسم عام
ኤስሮም ኤደን ምስ ደፍአቶ ምስቲ ሳሎን ተላቲሙ ክትስ ስለዘይከኣለ ምስቲ ስኽራን ተሓዊሱ ኣብኡን ከሎ ደቂሱ ምስ ወሃገ እውን ቁሪ ስለዝገበረሉ ተበራቢሩ ቀባሕባሕ ምስ በለ ነብሱ ኣክንዲ ኣብ ዓራት ኣብ እግሪ ሳሎን ምስ ረኸባ እንታይ እዚ ክብል ጸኒሑ ካይፈተወ ናብ ዘኽሪ ተመልሰ ኩሉ ምስ ተዘክረውን ወይ ኣነ ዓሻ ፍጥረት እንታይ ገይረ ማለት እዩ ኣታ ኣነ ክንደይ ከፍኢ መጋብረይ እዊ መንስ ኸሪሉኒ ወደይ እዊ በዓሊ ብትዕግስቲ ፍቕረይ ከይጸበስ ዘይሕሰብ ሓሲበ ንኽእብፋሕ ከብሎ ኣታ ክንደይ እሺ ወረ እንታይ ክገብር ኢለ ቁልፈይ ፈቲሐ የፍቅረይ እንዳበልኩስ ኣብ ልዕሊ ኣዘይኮን ክፍጽም ፍቕሪ እንታይ ማለት ድዩ ወይ ኣነ ብላሽ ወረ መውፅኣሲ ወፂኣ ነይራ ተመሊሳ ዶ ትኾን እዊ ሰብ ኣታ ግዲ ጓል ሰብ ኣጥፊ እንዳበለ ብግብሩ ስለዝተጣዓሰ እንዳማረረ ነቲ ገዛ ኤደን እንዳበል እንተኸለለኳ ኤደን እንተበልካ ኤደን ትመስክር ሽታማይ ኮይና ድኣ ተረፈት ወይ እቱም ሰባት ጓል ሰብ እምበር ኣጥፊኤ ኣበያላ ቴሌፎን እንዳበለ ጅቡ ሓሰስ ኢሉ ምስ ደወለ ጻውዒ ስለሰምዐ ዓይኑ ናብቲ ሳሎን ምስ ሰደደ ቴሌፎን ኤደን ድምፂ ክትገብር ተዓዘበ እዛ ጓል ድኣ ሸዓ ምስ ወፀት እያ ማለት እኮ ብጉያ ናብ ደገ ወፂኡ ኤደን ኤዱ ኤደን እንዳበለ ነቲ ገዛውቲ ክልተ ገበሩ ኤደን ካብ ኣነ ዝበለ ነብሰ ምስ ሓዲድ ቃስ ምስ ተበራበረት ከባቢ ሰለፋ ቃንዛ ስለ ዝገበረ ኣዴም ኣረይ በለትሙ ብዘይ ድባ ንመላእ ኣካላታ ምስ ተዓዘበት ስሪዓ ገለ ተቐዳዲዶ ምስ ረኣየት እታ ምሸት እንታይ ከም ዘጋጠማ ስለ ዝተዘከራ እዩ ባለ ነታ ብቴንዳ ወዲ ቴንዳ ፌስታል ወዲ ፌስታል ዝተለዓዓበት ጽግ ኢላ ዝተሰርሐት ገዛ ድያ ክትብላ ገ ጥራሕ ገታ ፍረሳ ቁርብ ተረፋም ሰፍሲፈ ምሰሰድዋ ዋላውካ ክሰርቀዋ ጥራሕ እንተሓሰቡ የግዳስ ገለ ነገር ስለ ዘይረኸብዋ መካሓሲናቱ ነታ ዋላ ሓንቲ ዘይትፈልጥ ጓል ተተበራሪዮም ንሰለስተ ዝተሳሓልዎም ኮይኑን ኣብዚ ኣዳ ብጋሻኣ ብዘይትፈልጦን ሰባት ድንግልና ብዘይፍቃዳ ድሌታ ተወሲዱ ተጋሲሶም ውድኣቶም ኣብዛ ጥቓዛ ፌስታል ገዛ ግሂፎማ ኸይዶም ነብኣታ ንእላቱ ከም ጋሻ ሕጃሕ ክብል ጀመረ ኣተደይ መዓረይ ንእባ ሕጂ ኣብ ሕቕፎ ክሸጉጥኒ ሰብ ዶ መኸራክሪ ኢሉ ካብ ገዝኡ ወፂ እዊ ኣደይ መዓረይ ሞት ኩልኩ ኣትደዋ እዊ ቃንዛ እምበሪ ገብረላ ኣለ እዊ ሰብ ክኾንደ ሕጂ እዊ ኣነ እዊ እንዳበለት ከላ እታ ሕማቕ ሪኣ ናብቲ ናይ ፌስታል ገዛ ዝኣተወት ዓባይ ሰበይቲ ደገ ጸንሐደን ኢላ እንዳኣተወት ልጄ ተነሳሽ እንዴ እኔ ደግሞ ወድቀሽ ሳይሽ መነካት ብዬክኑ ወደዚህ ያስገባሽ እንዳበለት በመሃርኛ እንዳተዛረበት ከመስማ አቤሞ ክትሰምዓ ግና ምእንተ ርእሱን ምስ ነፍሳ ተዛረብ ስለዝነበረት ግዳይ ገበረትላን ኤስሮም ገሊ ምስ ቀበፀ ምናልባት ናብ እንዳ ሳሚ ከይዳ ካይትኩም ይባል ቴሌፎን አውፅዩ ናብ ሳሚ ክድውል ጀመረ ሳሚ ምእንተ ርእሱ ብናይ ኣጻብዕቲ ምቁራጽ ምክንያት ዕረፍት ስለዝተፈቀደሉ ገዛ ስለዝነበረ ተቀበል ኣቢሉ ብኩርዓት ድምፂ ሃይ ኤስሮም ዳሓንዶ ምስ በሎ ሰማሓወይ እንታይ ደክብለካ ደሊ ገና ኤደን ምስ በለ ሞ ኤደን በለ ሳሚ ካብቲ ሳሎን እንዳተስአ ገዲ ነብሱ ነጊቦ ኮይኑ ኣታ ሳሚ ንገዛኹም መጽዓዶ ትኸውን ገዛ ሓደረት መስለኒ ምስ በለ ህርቃን በይን ከም ዝመጾን ዕለቱ መላእ ኣካላቱ ወሪሩ እንታይ ኢልካ ገዛ ሓደረትን ከይ ማለት እዩ እንታይ ኮይና ገዛ ዘይተሓደር ተባኣይስኩ እንዲሁም ገለ ክትገብራ ፈቲንካ ዲኻ ዋላስ ናብ ገሊኡ ምስ ወፀት ገዛ ጠፍኢዋ ኣድራጋ ዘረባ ምስ ፈነሉ
أتا سامي هدا كتبل زيت فتن طرحنا واخا مصداي مصصن نغرن مسبلو أتا سب نابزد أنت حتقبر كتمز أمو حجي غزا إلا اندي خاتول زلخا يلا نسام أنت كم زقبر حربت اللي نزلو مسبلو غزا طرح صنحن مصاخو بال تليفون أصيو هابت كارا زقمطل انداوي بمخاد نيشتغنا برح كارا سلازرخبه مسنا شبطو انداوي كابت غزا كوت خبل ود غزو دما كاتو اف معصو سلستغاچوم اتا ابيد سامز نبرت برح كارا وديقا ጫህ ጨርባህ ዝብል ድምጽ ኣስመአት ነዚ ዝርኣይ ወዲ ገዝኡዋ ሳሚ ድሓን ዲኻ ካራ ሒዝካ ደኣ ናበይ ዝኩሉ ጉያ ምስ በሎ ክላት ኣለ ንስኻ ድማ ጓል ሰብ ኣጥፊና እንዳበለ ነቲ ካራ ኣልኢሉ ንደገ ምስ ወፀ ወዲ ገዝኡ ነገር ናይ ድሓን ስለ ዘይበለ ድሓን እቶም ደድሕሪኡ ሰዓበ ኤደን ካብታ ኮፍ ዝበለት ላከይተስአት ነቢኣ መፍጣራ ጸልያ ብድኻም ጥሚት ካልእ ተሰኒፋ ኣብታ ዝነበረታ ዘርግሒላ በጥበለት ሰበይቲ ኩነታታት ገንዚባ እንታይ ከም ዘጋጠማ ክትግምት የተጸገመትን ቋንቋ ከም ዘይትፈልጥን ተረዲእዋዩ በልብ ስለ ዘደንገጸታው ንሳ ብድቆሳ ጨርቂ ማይ እንዳተርከሰት ኣብ ትሕቲ ሰለፋ ኣይትበል ኣብ ካልእ ንዝረመረ ደም ቀስ እንዳበለት ደረዘትለሞም ሓግዝን ኢላ ተማዊታ ናብ ሕክምና ወሲዳ ዘጋጠማ ነገር ብዝርዝር ሓበረት ሓካይም ድማ ዘድሊ ምክትታል ምስ ገበሩላ ጉዳይ ናብ ፖሊስ ኣመሓላልፎም እዚ ኩሉ ክግበር ከሎ ግና ሓለዋጣ ኣጥፊኣ ስለ ዝነበረት ዋላ ሓድም ኣፍልጠይ ነበራን ካይተበራበረቱን ሰለስተ መዓልቲ ገበረት እታ ኣባይ ሰበይቲ ሓምሊ ወዲ ሓምሊ ኮምደረ ወዲ ኮምደረ ዘርጊሓ እንዳሸጠት ተናበር ሰበይቲያም ስርሓ ገዲፋውን ኣብ መንጎ እንዳመፀት ትርያ ነይራ ብኡ ኣቢላ ድማ ናብ ቤተ ክርስቲያን እንዳኸደት ጸሎት ትገብርላ መብጻዓ ከማን ኣትያትለያም ጸሎታ ሰሚሩን ዝለመንካይ ዘይከለ ኣምላኽ ኣበራበራም ሰበይቲ ኣጋጣሚ ኣው ስለ ጸንሐት ከምዛ ድሕር ክንደይ ዓመት ንውልዳ ዝረኸበት በዘይ ቀል ዓለም ብልቢ ተሓጎሰት ኤደን ግና ኣበይ ዘለኹ እንታይ እንዳበለት ድንግርግር ክትብል ጸኒሓ ኣብ ሕክምና ከም ዘላ ስለ ዝተረድኣን ነታ ሰበይቲ ምስ ረኣየት ብምንታይ ምክንያት ኣብኡ ከም ዘላ ኣይጣፍኣን ተነሳሽ ልጄ ኣይዞሽ ልጄ ኣይዞሽ እንዳበለት በመሓርኛ ግንባራ ሰዓመታ ኤደን ግና ስቂላ ከም እዛብ ሓሊፋ ዋል ሓደ ክትብል ኣይተሰምዐትን ሳሚ ጠንበርበር እንዳበለ ናብ እንዳ አይስሮም ገዛ በጽሕሙ ኣታ ጨናዊ ክከናኸና ኢልካ ወሲድካስ ኣይሰሙን ሳልስቲ ጓል ሰብ ክተጠፈ ሰብ ኣጥፊእኻ እሞ ቀሲንካ ኣይክተሓድርን ኢኻ እንዳበለ ነቲ ሒዝዎ ዝመፀ ከራ ኣውፂኡ